ኣብ ቅንያት ከምዚ ናይ በዓላት መስቀል፣ ማስ ሃይማኖት ኣዝዩ ክቡርን፣ ብጣዕሚ። ከም ኣርቲስት ከዓ ንሕና ኣዚና ክንዕቅቦ ከም ዘለና ሓላፍነት ከም ዘሰክመና ርዱእ እዩ። እወ፣ ልዕሊ ዓቐን። ኣብዚ ሰዓት እዚ ከም መንእሰያት ከመይ ትርእዮ ኣብ ሃይማኖትና? እዋ፣ ሓቂ ዘረባ ንሕና እዚ ብዙሕ ኣይኮናን። ክብለክስ፣ ቁሩብ ዝሕትል ዝበልና ኢና። ተወሳኺ ትዛረቢ የለኪ? እወ፣ ትዛረቢ። ናይ፣ ኖ፣ ኖ፣ ዮሃና ትብል እያ። በሊ ዲ ማለት እዩ። በዓል ጥምቀት ከመይ ኣሎ? ደሓን ድዩ? ከመይ ኣሎ ሃዋህው ጥምቀት? እግዚኣብሔር ይመስገን። ቁስነይ፣ ሃዋህው በዓል ጥምቀት ከመይ ኣሎ? ማራ ገለ ዓይነት ጽቡቕ፣ ማራ ደስ ኢሉኒ። መጺኤ ኣብዚ ምስታፈይ ከኣ ማራ ደስ ኢሉኒ ኣሎ፣ ሓቂ ምዝራብ። በዓል ጥምቀት፣ ዳርጋ ዝሓለፈ ካምፓላ ኣዲስ ኣበባ ስለ ዝነበርክስ ተፈለየ ዶ? ሰላም ሽኮሪናታት። ሰላም። ርሑስ በዓል ጥምቀት። Thank you፣ ኣሜን። መን ትብል ሙሉእ ስም? ደይልና ኣብርሃም በሃል። ሄርሜላ ኣብርሃም። ኣሕዋት ኢኽን? ኣሕዋት ኢና። ኣሰይ። ሞናቱ። ብኽብሪ ኣቦታት ኣብዚ ደገ ወፂኹም ትቕበልዎም የማን ጸጋም ለባስያን ኣብ ውሽጢ ዘለኹም ንኽብሪ ብፁዓን ኣቦታት። ስለዚ እዚ ክቡር ባሕሪ መጽሓፍ ከምቲ ሃዋርያ ጳውሎስ ዝበሎ፣ ነቲ ኩሉ ብሕጊ ዝቃወመና ዝነበረ ንዕኡ ክድምስስ ናብ ባሕሪ ወረደ። ቅዱስ ዮሃንስ እግዚኦ ዮርዳኖስ ኣብጽሐ ወእምየ ዮሐንስ ፍጹም ተፈሥሐ ወእምየ ዮሐንስ ፍጹም ተፈሥሐ ወእምየ ዮሐንስ ፍጹም ተፈሥሐ ወእምየ ዮሐንስ ፍጹም ተፈሥሐ። እግዚኦ መርሃ ዮርዳኖስ ኣብጽሐ። እግዚኦ መርሃ ዮርዳኖስ ኣብጽሐ። ወእምየ ዮሐንስ ፍጹም ተፈሥሐ። ወእምየ ዮሐንስ ፍጹም ተፈሥሐ። ወእምየ ሓንሳብ መምሃራን፣ ሓንሳብ፣ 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 ሓንሳብ። ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። ናብኢ ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ። ለእግዚአብሔር ኩልክሙ። ምሕረቱ ላዕሌነ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። ይእዜኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሕራይ ማይ ባሕሪ ብብፁዕነቶምን ብቅዱስነቶምን ይባረኽ ኣሎ። ኩልና ብዕልልታና ነሰንዮ። ማእዘን ኣሎ። ድሕነትና ንጸጎ ማየ ጥምቀት ብኣርባዕተ ማእዘን ይባረኽ ኣሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብቅዱስነቶም ብሊቃነ ጳጳሳትን ጳጳሳትን ለባስያነ መስቀል ተሰንዮም ብኣርባዕተ ማእዝን ብትእምርተ መስቀል ማየ ባሕርና ባሪኾምና ኣለዉ። ስለዚ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ነዚ ዝምልከት ደጊሞም ዜና ነዚ ክቡራችን ብቅዱስነትን ቅዱስ ፓትርያርክ ዝተባረኸ ባሕሪ ጥምቀትና ንዕኡ ዝምልከት 99 ኣባጊዕ ገዲፉ ሓንቲ በጊዕ ክደሊ ንበረኻ ዝኸደ እሞ ምስ ረኸባ ዝሕጎስ። ስለዚ እዚ ኸዓ 99 ነገድ መላእክት ገዲፉ እግዚኣብሔር ኣምላኽና ነቶም ብመልክዕናን ብምስልናን ዝተወልደ መጀመርታ ብመልክዑን ብምስሉን ገሩ ዝፈጠረ፣ ሕጂ ኸዓ ንዕኡ ድሕነት ክኸውን ስለ ነቲ ቃላት እዚ ኣብ ሰማያት ካብ ብዙሓት ጻድቃን ንስሓ ዘየድልዮ ብሓደ ሓጥእ ወይ ኣዝዩ ሓጎስ ክኸውን ዝነበሮ ነዚ ካብታ ናይ ሰማያት ምስላ ሊቃውንት። እግዚኦ። ሕራይ ካብዚ ብምቕጻል ወህትሙ ጸሎተክሙ በጸሎተ ሃይማኖት ስለ ዝብል ብምህልላ ጌርና ክንዓጹ ኢና። ሰላም ኣብ። እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እግዚአብሔር ጸባኦት ሰላም ለኪ፣ ቡርክቲ ኣንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ምልእተ ጸጋ፣ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ወበኩረ ወልድኪ ኢየሱስ ክርስቶስ፣ ይስረየና ኃጣውኢነ። እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ሥልጣን ዘወሀቦሙ ለአበዊነ ሐዋርያት በደሙ ዘሰረየ ኃጢአተ ዓለም ይስረይ ለክሙ ኃጢአትክሙ አንትሙ አበውነ ቀሳውስት አበውነ ዲያቆናት አግብርተ አእማት ኩኑ ብፁዓን ወንጹሐን ይረስየነ ይረስይክሙ ለአብ ወለመንፈስ ቅዱስ እግዚኦ መሐረነ ንበል 12 ጊዜ። በዝኀለፈ ስርየት ወዘይነጽበት በእንተ እግዚኦ መሐረነ ንበል ከማሁ። ሕራይ በዓልና ዝተባረኸ ዝተቐደሰ ይግበረልና። ሕጂ ክንቦ እንደሊ ሓበሬታ ኩሉ ጉዳያት ኣብ መዛዘሚኡ ጽቡቕ ስለ ዝኾነ መጀመርታ ንክብሪ ታቦት፣ ክብሪ ታቦት ኣብዚ ዘሎ ንዓና ንበረኸትናን ንረድኤትናን ስለ ዝኾነ ኣብ ጥቕኡ ምቕራብ ኣይፍቀድን። እሱ ካብ ቦትኡ ናብ ቦትኡ ከይበጽሐ ምንቅስቓስ ኣይፍቀድን። ብድሕሪኡ እውን ብፁዓን ኣቦታት፣ ዓበይቲ፣ ከምኡ እውን ክቡራት ኣጋይሽ ስለ ዘለውና፣ ነዚኦም ቅድም እታ መንገዲ ንኽፈተሎም፣ ብድሕሪ እዚ እቲ ናይ ምንጻግ ስርዓት ክፍጸም እዩ። ንኽብሪ ታቦት ኣብ ውሽጢ ዘለና። ስም መን ክብል? ስመይ ዲያቆን ኣብርሃም ተስፋ ይበሃል። ሓራይ ዲያቆን ኣብርሃም ሓወይ፣ መጀመርያ እንኳዕ ናብዚ ክቡር በዓል ጥምቀት ኣብጽሓና። ርሑስ በዓል ጥምቀት ይግበረልና። ኣብዚ ኣለዋ ንቁርተይ ሕቶ፣ ትርጉም ጥምቀት እንታይ እዩ? ጥምቀት ማለት ካብ ጠመቐ ዝብል ካብ ግእዝ ዝወፀ ኮይኑ፣ ትርጉሙ ከዓ ምስ እግዚኣብሔር ኣምላኽ ጥሒልካ ምውፃእ ማለት እዩ። ከምቲ ጎይታናን ኣምላኽና መድሓኒና የሱስ ክርስቶስ ኣብ ከርሰ መቃብር ሰለስተ መዓልትን ሰለስተ ሌሊትን ዝገበሮ፣ ንሕና ድማ ኣብ ማይ ሰለስተ ግዜ ጠሊቕና ሰለስተ ግዜ ንትስእ ማለት እዩ። ትርጉሙ ብሓፈሻ ክረአ ከሎ ምስ እግዚኣብሔር ኣምላኽ ንሞት ንስና ከዓ ንትስእ ማለት እዩ። ዲያቆን ሓወይ ሕረ፣ ምእመናን ከ ኣብዚ በዓል ብኸመይ የኽብርዎ? እዚ በዓል እዚ ኣብ ዝተፈላለያ ሃገራት ብፍላይ እዚአን ምድሪ ሓበሻ ዝበሃላ፣ ኤርትራ፣ ኢትዮጵያ፣ ብዝተፈላለየ መንገዲ ይኽበር እዩ። በዓልና ከዓ ከምዚ ንሪኦ ዘለና ሕጂ፣ ከምዚ ሕጂ ንሪኦ ዘለና ብድምቀት ይበዓል እዩ። ብፍቕሪ፣ ብስኒት፣ ካብ መጀመርታ ብቅዳሴ፣ ብማህሌት፣ ብስብከታት እናገበረ ሙሉእ ለይቲ ይሕደር። ድሓር ኩለን ቤተ ክርስቲያናት ተኣኻኺበን ከዓ ታቦት ካብ ቤተ ክርስቲያናት ኣውፂአን ከምቲ ሕጂ ዝረኣናዮ ብፍቕርን ብስኒትን ማይ ጥምቀት ኣብዚ ይበዓል ማለት እዩ። እሺ ዲያቆን ሓወይ፣ ናይ ጎይታናን መድሓኒናን የሱስ ክርስቶስ ትውልዱ ዕለተ ልደቱ እታ ልደት እያ፣ ሓቀይ? ኣብ ሰሙና ከዓ ከምዛ ሎማዓንቲ ከዓ ጥምቀት። ናይ ደቂ ሰባት ከዓ ወዲ ተኾይኑ ኣብ 40 መዓልቲ፣ ጓል ተኾይና ከዓ ኣብ 80 መዓልቲ ትጥመቕ፣ ንጥመቕ ብሓፈሻ። እንታይ እዩ እቲ ፍልልዩ? ስለምንታይ ከ? እወ፣ ሕጂ እቲ ኣብ ፍትሐ ነገሥት እቶም ኣቦታትና ሊቃውንቲ ቅድሜና ዝነበሩ ኣብ ዘቐመጦ ፍትሐ ነገሥት እቲ ሕጊ ማለት እዩ። እዚ ወዲ ብ40 ጓል ከዓ ኣብ 80 ናቱ ጥምቀት ብምሳሌ ማለት እዩ። ኣዳም ቅድሚ ናብ ገነት ምእታዉ ኣብ ኤዶም ዝበሃል ቅድሚ ገነት ዝርከብ ማለት እዩ፣ 40 መዓልቲ ካብ ዝፍጠረላ ድሕሪ መበል 40 መዓልቲ ናብቲ ገነት ኣትዩ ማለት እዩ። ወዲ ድማ ልክዕ ናብቲ ካብ ኣብራኽ መንፈስ ቅዱስ ዝውለደሉ ናይ ጥምቀት መበል 40 መዓልቲ ከዓ ቆፂሩ ከዓ ይጥመቕ ማለት እዩ። እዋ። ሄዋን ድማ ካብቲ ኣዳም 40 መዓልቲ ዝቆፀርናሉ ሄዋን ከዓ 40 መዓልቲ ፀኒሓ ገይራ ማለት እዩ። 40 ናይ ኣዳም፣ 40 ናታ፣ 80 መዓልቲ ኮና ኣሎ ማለት እዩ። ከምቲ ካብ ጎኒ ወፂኣ ናይ ኣዳም ካብ ጎኒ ዝወፀት ካብ ኣብራኽ መንፈስ ቅዱስ ከዓ እታ ጓል ኣንስተይቲ ከዓ ወፂኣ ንኽብል ከዓ ኣብ 80 መዓልቲ ጥመቑ ማለት እዩ። ወዲ ብ40 ጓል ኣብ 80 ማለት እዩ። ተምሳል ናይ ኣዳምን ሄዋንን ምሳሌ እዩ ማለት እዩ። እሺ ዲያቆን ኣብርሃም ሓወይ የቐንየለይ። በዚ ኣጋጣሚ ርሑስ በዓል ጥምቀት ክትብል ንመላእ ስድራ ቤትካ ዕድል ክበካ። ኦኬ፣ መጀመርታ ንኩሎም ስድራ ቤተይ፣ ፈተውተይን፣ ከምኡ ድማ ንማሕበረይ ደብረ ብስራት ቅዱስ ገብርኤል ኣኽርያ፣ ኩሉ ህዝቢ ኤርትራ፣ ኩሉ ምክልኻል፣ ሓይልታት ምክልኻል ኣብ ወፃእን ኣብ ውሽጥን ዘለዉ ኤርትራውያን ርሑስ በዓል ይግበረልና። ንዓኹም ከማ ርሑስ በዓል ይግበረልኩም። ኣሜን፣ ኣሜን። ንኩልና ኣነ እውን ደጊመ ደጋጊመ ዲያቆን ሓወይ የቐንየለይ። ብሩክ መዓልቲ፣ ርሑስ ኣውደ ዓመት። ርሑስ ኣውደ ዓመት። እሺ፣ መጀመርያ ሙሉእ ሽም መን ክብል ባባ? ይርጋኣለም ዓንደብርሃን ይበሃል። ሓራይ። ይርጋኣለም ዓንደብርሃን። ባባ ይርጋኣለም፣ መጀመርያ እንኳዕ ናብዚ ክቡር በዓል ጥምቀት ኣብጽሓና። ኣሜን፣ ኣሜን፣ እወ፣ ኣሜን። ከመይ ኣሎ ኸ ሃዋህው ጥምቀት፣ በዓል ጥምቀት? ብጣዕሚ፣ ብጣዕሚ ጽቡቕ። ሎማዓንቲ፣ ኣሜን፣ ኣሜን፣ ኣሜን። ደቅኹም ይመስለኒ ምስ ደቅኹምን። ወደይ፣ እዋ። ጓለይ፣ እዚኣ ጓለይ እያ። ኣሰይ፣ ጽቡቕ። ዓመት ዓመት ዲኹም ናብዚ ቦታ ትመጹ? እወ። እዋ። ዓመት ዓመት ኣብዚኣ ማይ ተገጺብና፣ ተሓጺብና፣ ጥምቀት ርኢና ንኸይድ ገዛና። ምእመናን ከ ከመይ የብዕልዎ? ከመይ ይዕጠቕዎ ነዚ በዓል? ኣነ እንታይ እሞ ሕቶ ተደልይዎ እዩ ነዚ፣ ንህሎ እንዶ ትርእዮ። ምእመናን ፍሉይ ኮይኑ እዩ ዝስምዓና። ብጣዕሚ ጽቡቕ እዩ። ሰዓት ክንደይ መጺኹም ናብዚ ቦታ? ናብዚ ሰዓት 8 ከምኡ መጺና። እዋ፣ ሰዓት 8 ሕጂ እዩ ዝውዳእ ዘሎ። እሞ በዚ ምኽንያት በዓል ጥምቀት፣ ርሑስ በዓል ጥምቀት ክትብሉ ንስድራ ቤትኩም ዕድል ክበኩም። ሕራይ፣ ርሑስ በዓል ጥምቀት ይግበረልና። ንዓመታ፣ ዓመት ንዓመት ኣሜን። ከምኡ ገይሩ የርእየና። ኣሜን። ጽቡቕ ውዒልና ኣለና። ዝመጽእ ድማ ከምዚ ይፍጠረልና። ሎማዓንቲ ጎይታና መድሓኒና የሱስ ክርስቶስ ኣብ ሩባ ዮርዳኖስ ዝተጠመቐሉ ዕለት እዩ። ስለዚ ኩላህና ምእመናን ዓመት ዓመት መጸ ምኽንያት ጥምቀት ንኸነብዕል ነሕልፎ ማለት እዩ። እዋ። ጎይታናን መድሓኒናን ኢየሱስ ክርስቶስ ኣብታ ልደት ዕለተ ልደቱ እያ። ካብኣ ሰሙን ከኣ ከምዛ ሎማዓንቲ ከኣ ጥምቀት እያ። ኣብ ናህና ደቂ ሰባት ክትርእዮ ከለኺ ከኣ ወዲ ወዲ 40 መዓልቲ ይጥመቕ፣ ጓል ኣንስተይቲ ከኣ ጓል 80 መዓልቲ ትጥመቕ። እንታይ እዩ እቲ ፍልልዩ? ስለምንታይ ከምኡ ኮይኑ? ብዙሕ ምኽንያት እንድዩ ዘለዎ። እዋ። ወዲ ኣብ 40 መዓልቲ፣ ጓል ድማ ኣብ 80 መዓልቲ ከም ጥመቕሲ ጎይታ መድሓኒና የሱስ ክርስቶስ ገሊጽልና ኣሎ። እዋ። ካልእ ከዓ ብምኽንያት ጥምቀት ውልድነት ኣብ ጎይታ ኢና ንረክብ። ካብ ሓጢኣት ንሰርየሉ፣ ክርስትና ንቕበለሉ ምኽንያት እዩ ማለት እዩ። ርሑስ በዓል ጥምቀት ይግበረልና። ንዓኺ እውን ዕድል ክበኪ ርሑስ በዓል ክትብሊ። ንኹሎም ኣሕዋትና፣ መጀመርታ ንኹሉ ህዝቢ ክርስትያን ናብዚ ክቡር ዕለት ዘብጽሓና፣ ከምኡ እውን ኣብ ቀጠር ዘሎ ሓወይ ሮቤል፣ ንኹሎም ኣሕዋትና፣ ሓትነታትና ሸዊት ዓንደብርሃን፣ ከምኡ እውን ማርታ ገብረሂወት፣ ካልኦት ንኹሉ ስም ቤተሰብ። ከምኡ ንኹሉ ህዝቢ ኤርትራ በቃ ርሑስ በዓል ክብል። ሓረይ የቐንየለይ፣ ብሩኽ መዓልቲ ቅስን ሓፍተይ፣ ርሑስ በዓል ጥምቀት። ሓረይ እሺ፣ ንዓመታ ከምዚ እዋን የራኽበ። ሰላም ማማ፣ መን ክብል ሙሉእ ሽም? ሄለን። ሄለን መን? ሄለን ተኪኤ ይበሃል። ሓራይ፣ ርሑስ በዓል ጥምቀት፣ እንኳዕ ኣብፀሓና። ኣሜን ንኹላትና። ከመይ ኣሎ ሃዋህው በዓል ጥምቀት? ጽቡቕ፣ ብጣዕሚ ጽቡቕ፣ ከምዚ ንዓመታ። ኣሜን ኣሜን። ምእመናን ከመይ የኽብርዎ? ብዓብዩ ኣብዚ ቦታ ተረኺብና ስለ ዘለና ብሓንሳብ ከመይ ተብዕልዮ ኣለኺ? ምእመናን ካብ ትማሊ ትሒዙ ታቦት ኣብዚ ቤት ማይ ጥምቀት ኣትዩ፣ ብቅዳሴን ዋዜማን ሓዲሩ፣ እንሀለ ሕጂ ተቐዲሱ፣ ማይ ተባሪኹ፣ ማይ ተሓጺብና ንወጽእ ኣለና። ካብ ንጎ ኢኺ መጺኺ? ካብ ንጎ። ከመይ እሞ፣ ጽቡቕ ዶ ውዒሉ? ብጣዕሚ ጽቡቕ፣ እግዚኣብሔር ይመስገን። ንዓመታ ከምዚ እዋን። ከምዚ፣ ኣሜን ኣሜን ኣሕቢሩ። ብሓፈሻ ኸ ኣብ ሃይማኖትና ከም ኦርቶዶክስ ከመይ ዓይነት ኣካይዳ ክንከይድ ኣለና ትብሊ? ኣብ እምነትና። ኣብ እምነትና ደኣ እቲ ወለድና ዘጽንሑልና ባህሊ፣ እዚ ካብ ቀደም ካብ ጥንቲ ዝጸንሐ ናይ ተዋህዶ ኦርቶዶክስ ቤተ ክርስቲያን ብጣዕሚ ክንክንን ሓልዮትን ዘድልዮ ሃይማኖት እዩ። ብጣዕሚ ኣብኡ ከኣ ኣብቲ ወለድና ዘጽንሑልና ተመርኪስናስ ብጽቡቕ ኣብነት ንሕና ከኣ ናብ ደቅና ደቂ ደቅና ክነሕልፎ ዓቢ ተስፋ ኣለኒ። ሓራይ እሺ፣ ብምኽንያት በዓል ጥምቀት ርሑስ በዓል ጥምቀት ክትብሊ ንስድራ ቤትኪ፣ ንፈተውትኺ። መላእ ህዝቢ ኤርትራ፣ ንዓኹም፣ ንኹሉ ምእመናን ክርስትያን ዝኾነ ንብምሉኡ። ኣነ እውን ንመላእ ስድራ ቤትኪ፣ ምስ ፈተውትኹም ስድራ ቤትኪ ርሑስ በዓል ጥምቀት ይብለኪ። የቐንየለይ። ርሑስ በዓል። ሓራይ እሺ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩሞ ስምኪ ኮይኑኒ፣ እንሆ ምስጋናይ ተቐበልኒ። ሳራ መን? ይሕዋት ዲኽን ክልቲኽን? ሳራ መን? ዓው በል እስከ ማይክሮፎን ኣቕርቢ። ሳራ ዳዊት። ኣዛኤል ዳዊት። ክንደይ ደኣ ክትነፍዓ ኢኽን? ቃለ ህይወት የስምዓልና። ኣበይ ኢኽን ትመሃራ ቤተክርስትያን? ዓዲ ኣቤቶ፣ እንዳ ገርግሽ። ኣበይ? እንዳ ገርግሽ። ክልቴኽን ብሓንሳብ? ንፉዓት፣ ቀጽልኦ። ሕራይ ዶ? ንዓመታ ከምዚ እዋን ርሑስ በዓል ጥምቀት፣ ንስድራ ቤትክን ርሑስ በዓል ጥምቀት ክትብላ ተደሊኽን ከኣ ዕድል ክበክን። ሕራይ በላ በላ። ሰላም ትከታተሉና ዘለኹም መላእ ህዝቢ ኤርትራ፣ ሰላም፣ ርሑስ በዓል። ቻው። ቻው ሽኮሪናታት። ከመይ ውዒልክን ማማታተይ ዶ ክብለክን? ማማታት ክንዲና። እዋ። እወ። ሙሉእ ሽም መን ክብል? ለተብርሃን መዓቀብ ሓጋይ። ሓራይ። ናትክን ከ ማማ? ሓራይ፣ እንኳዕ ናብዚ ክቡር በዓል ጥምቀት ኣብጽሓና። ኣሜን ንኹልና። ከመይ ኣሎ ሃዋህው ጥምቀት? ብጣዕሚ ጽቡቕ። ብጣዕሚ ጽቡቕ። ከምዚ ንዓመታ ከምዚ እዋን ብሰላም ብራህዋ ብቕሳነት፣ ኣሜን። ሃገርና ሰላም ኮይናትልና፣ ኣሜን። የብጽሓና ንብል። ኣሜን ኣሜን ኣሜን። ሓራይ ክሓተክን ከኣ ንእሽተይ ሕቶ ኣለዋ ዘዳለኽዎን ብምኽንያት በዓል ጥምቀት። ትርጉም ጥምቀት እንታይ እዩ? ማለት እዩ ጥምቀት ከዓኒ፣ ጥምቀት በቃ ዘይተጠመቀ ነይድህን ስለተባህለ ጥምቀት ድሕነትና ኢልናስ ክርስትያን ሃይማኖት ስለ ንኣምን እሳ እያ እታ ትርጉም። ጎይታና የሱስ ክርስቶስ ብናቱ ተምሳል ኣምሲሉ ስለ ዝሃበና እሳ እያ በቃ። ንሕና ከዓኒ ናቱ ተኸቲልና። ሓራይ ማማ፣ ጽቡቕ መልሲ። ምእመናን ከ ነዚ በዓል ከመይ የብዕልዎ? ብጣዕሚ ጽቡቕ። ብጣዕሚ ጽቡቕ የብዕልዎ። ጽቡቕ ርኢና። ካብ ትማሊ ዝነበረ ካብ ታቦት ትማሊ ክሳብ ዝወፅኦ። ኣትሒዞም ታቦት ኣሰኒና መጺና። ታቦት ኣብዚ ሓዲሩ፣ ኣብዚኣ ውዒሎም ሓዲሮም፣ ኣርፊዶም ስጋብ እዛ ሕጂ ኣሊኹሎ ክቕድሱ ብሰላም። ሓራይ እሞ በዚ ምኽንያት በዓል ጥምቀት፣ ርሑስ በዓል ጥምቀት ክትብላ ኸዓ ዕድል ክበክ። ብኣኽን ዶ ክጅምር ማማ? ሓራይ፣ እታ ማይክሮፎን ናባኽን ክተቕርባ ኢኽን። ሓራይ። በዓል ጥምቀት ናይ ብሓቂ ንሕና ጽቡቕ ነሕልፎ ኣለና ምስ ህዝብና፣ ምስ ዓበይቲ ኣሕዋትና፣ ኣያታትና፣ ኣዴታትና። ብጣዕሚ ካብ መጠን ንላዕሊ ጽቡቕ። ንዓመታ የጽንሓና ኢልና ኣጽኒሕናስ እንሀሎ እኳ ሕጂ ኸዓ ነስተማቕሮ ኣለና። ምስ ኩሉ ህዝብና፣ ምስ ደዓበየ፣ ምስ ድነኣሰ ብጣዕሚ ነስተማቕሮ ኣለና። እቲኦም ምእመናና እንተኾይኖም እውን ዕድመን ጥዕናን ንዕኦም ሃቦም። ኣሜን። ካብ ትማሊ ሰዓት 4 ይኸውን፣ ስጋብ እዛ ሕጂ እዋን ደው ምስ በሉ መስዋእቲ ከፊሎም እንሆለ ተሓጒስና። ንሕና ከዓኒ ማዕሪኦም ደው ክንብል፣ ማዕሪኦም ከነሰንዮም፣ ከነማዓርጎም ከዓ ሓላፍነትና እዩ። ንዓመታ እውን ከምዚ ገይሩ ሃገርና ብሰላም፣ ኣሜን። ሰላምን ብልጽግትን ውቅብትን ኮይና ሃገርና ክትጸንሓልና፣ እቲ ንምነዮ ክትኮነልና፣ ንሕና ኸዓ ደቃ ተጠርኒፍና በዓልና ብሰላም ካብዚ ንላዕሊ ጌርና ከነስተማቕሮን ክንውዕሎን ከዓ ንኣምላኽና ጸሎትና ነብጽሕ። ኣሜን፣ ኣሜን፣ ማማ። ንሕና፣ ኣነ ከም ኣነ መጠን ከም ለተብርሃን መዓቀብ ማለት እዩ። ኣነ ንባዕለይ ተጋዳሊት እየ ነይረ። ነዚ ኩሉ ሓዊ፣ ነዚ ኩሉ ሕማቕ ኣምላኽ ካብ ብሱል ጥረ ወፅእ ኣምፂኡ ከዓኒ ኣብዚ ክቡር በዓል፣ ኣብዚ ክቡር ጥምቀት ምስ ህዝበይ፣ ምስ ኩሉ ከምዚ ክጠቕሶ ዝጸናሕኩ ደውዓለኒ ልዑል ኣምላኸይ ከዓኒ ብጣዕሚ እየ ደመስግኖ። ናይ ብሓቂ ንሕና፣ ካብ ብሱል ጥረ ወፂናስ ነስተማቕር ኣለና፣ ንርኢ ኣለና። ናይ ብሓቂ። እቲ ኩሉ መስዋእቲ ዝተኸፈለ ኸ ሃገርና ሓንቲ ነገር ከይኮነት ሳላ ውሕሉል መራሒና፣ ሳላ ውሕሉል ሓላፊና ፕሬዚደንት ኢሳያስ ኣፈወርቂ ስጋዕ መወዳእታ ዕድመን ጥዕናን ክህቦ፣ ልዕሊ ናይ ሰብ ዕድመ ክህቦ ኸ ኣነ ይምነ፣ ኣነ ከም ኣነ መጠን። ኣሜን። ምኽንያቱ ሃገርና ከይትድፈር ከምዛ ደላታ ንኽትቅጽል። ኣሜን። ከምዚኣ እናበልኩ እየ ዘረባ ይዓጹ እዛ ጓለይ። ሓራይ የቐኒለይ። ንዓመታ ከምዚ እዋን ንዓኽን ከዓ ዕድመ ይሃብክን ማማታተይ። ኣሜን። ርሑስ በዓል ጥምቀት ይግበረልና። የቐኒለይ፣ ክብረት ሃበለይ። ንስኹም ከዓ ደው በሉልና። ኣሜን፣ ኣሜን፣ ኣሜን። ሓራይ፣ ኣሜን። የቐኒለይ ማማ። ሓራይ ሙሉእ ሽም መን ክብል? መሓሪ ቀሺ ተኽለ ሃይማኖት። ሓራይ መሓሪ ሓወይ፣ እንኳዕ ናብዚ ክቡር በዓል ጥምቀት ኣብጽሓና። ኣሜን፣ ኣሜን። በዓል ጥምቀት ከመይ ኣሎ? ብጣዕሚ ጽቡቕ፣ ብጣዕሚ ጽቡቕ። ንዓመታ እዚ እዋን ከምዚ ከየሽረፈ ከየጉረፈ ብሰላም የጽንሓና። ኣሜን፣ ኣሜን፣ ኣሜን። ንምሉእ ህዝቢ ኤርትራ ኸዓ ዮሃና ብል። ሓራይ፣ ንስድራ ቤትካ፣ ንፈተውትኻ፣ ንኩሎም፣ ንደቅኻ። ንቤተሰበይ ብምሉኦም፣ ንደቀይ፣ ንምሉኦም፣ ንህዝቢ ኤርትራ ብምሉእ ሰላም። ንሕና እውን ንመላእ፣ ዮሃና፣ ስድራ ቤትካ፣ ንፈተውትኻ፣ ንደቅኻ ርሑስ በዓል ጥምቀት ይግበረልና። ኣሜን። ንዓመታ ከምዚ እዋን እብለካ መሓሪ ሓወይ። ብሰላም የጽንሓና። ኣሜን፣ ኣሜን። ሓራይ፣ እሺ፣ የቐኒለይ። ሓራይ፣ ክቡራት ተዓዘብትና፣ ምሳይ ዘላ ኸዓ ስነ ጥበባዊት ተዋሳኢት ኒሳ ብርሃነ እያ። ኒሳ ሓፍተይ፣ እንኳዕ ተራኸብና። እዋ፣ ብጣዕሚ። ብስክሪን ጥራይ ኢና ንፋለጥ። ብስክሪን ጥራይ ኢና ንፋለጥ። ከመይ ኣሎ ስራሕ? ሰላም፣ እግዚኣብሔር ደሓን ድዩ? ይመስገን፣ ጽቡቕ። ስራሕ ብጣዕሚ ጽቡቕ፣ ብጣዕሚ ጽቡቕ። ቀጽል እዩ። ከማን ንሪኦ ኢና። ሓቂ ኸ ኒሳ ሓፍተይ፣ ቴንክ ዩ። በዓል ስቱድዮ። እዋ። እዋ። ቀንዲ ሓቂ ኸ። ከሳይ ዝሪኣ ነይረ፣ እዋ። ብጣዕሚ ጽቡቕ ስራሕ እዩ። ሓራይ ኒሳ ሓፍተይ፣ ከመይ ኣሎ በዓል ጥምቀት? ብጣዕሚ ጽቡቕ፣ ብጣዕሚ ጽቡቕ ኣሎ። ካብ ትማሊ ተሳቲፍኪ ዲኺ? ታቦት ኣውፂእኺ ዲኺ? ከመይ ነይሩ ክሳብ እዚ ሕጂ ሰዓት እስከ ንገርኒ። እወ፣ ናይ ግድን እዩ። ተዳ፣ ማለት ሲ፣ ትማሊ ታቦት እቲና ክጽበ መዓልቲ እያ ማለት እዩ። ሎማዓንቲ ሎሚ ብለይቲ፣ እዋ፣ ወላ ሓንቲ እዋ፣ ኢኻ ብጣዕሚ መርገፂ ተጻቒጥካ ዝበሃል ከማይ የብሉን። መርገፂ ከማይ ዶ ይብሉ? እዋ፣ ወላ ሓንቲ መርገፂ እዋ። ዝበሃል ከማን የብሉን። ብለይቲ ኢኹም መጺእኺ? ብለይቲ ኢና ተዳ። ኣሰይ፣ ጽቡቕ፣ ደሓነይ። ኣጋጣሚ ስራሕ ከለኸ እየ ረኺበኪ፣ ሕጂ እውን እዋ፣ ጠጠው ኣጋጣሚ። ከየብለኪ፣ እዋ። ብጣዕሚ የመስግነኪ ስለታ ግዜ ክዝሃብክኒ። ኣብ ቅንያት ከምዚ ናይ በዓላት መስቀል፣ ማስ ሃይማኖት ኣዝዩ ክቡርን፣ ብጣዕሚ። ከም ኣርቲስት ከዓ ንሕና ኣዚና ክንዕቅቦ ከም ዘለና ሓላፍነት ከም ዘሰክመና ርዱእ እዩ። እዋ፣ ልዕሊ ኣብዚ ሰዓት እዚ ከም መንእሰያት ከመይ ትርእዮ ኣብ ሃይማኖትና? እዋ፣ ሓቂ ዘረባ ንሕና እዚ ብዙሕ ኣይኮናን። እዋ። ክብለክስ፣ ቁሩብ ዝሕትል ዝበልና ኢና። እምበር ከም ኣርቲስት ኮንካ፣ ከም መንእሰይ ኮንካ ኣብዚ ሕጂ ግዜ ሲ ንሕና ኢና ክንጓየ ዝግባኣና። እዋ። ቀንዲ ግን ትሪኦ እቲ ብዝሒ ሰብ ወላ ዝጸንሐ፣ ወላ እቲ መንእሰይ ንባዕሉ ሲ ድሒሩ እዩ ዝመጽእ እምበር፣ እዋ። ዓበይቲ ኣንስቲ፣ ዓበይቲ ሰብኡት፣ ቆልዑት ኣብ ዝበዝሕ እዋ። ማለት እዩ። ኣብ መንእሰያት ሲ ብዙሕ ኣይኮነን። ዝያዳስ ክንጸቕጠሉ ንሕና ኢና ንሕልፎ ኣብ ህይወትና ሲ ኣብቲ መንፈሳዊ ህይወት ክንጸቕጠሉ ክንዓቢ ዘለና። እዋ። እዋ፣ ልዕሊ እዋ፣ ዓቐን ናይ ንሕና ብሓቂ። ኢና ክንዓብየሉ እዋ፣ ዘለና። ናይ ብሓቂ፣ እዋ። ኣንስትን ቆልዑትን እዋ ክኸውን ኣለዎ እንድዩ። እዋ። ግን ብቆልዑትና እንከለና ሒዝናዮ ንመጽእ፣ ደሓር ኣይንቕጽልን። ኣይንቕጽልን። እዋ፣ ናይ ብሓቂ። ዝያዳስ ንሕና ኢና ክንሕዞ ዝግባኣና። እዋ። ኣስ ንኹሉ መንእሰይ ኣነ ከምኡ ክላብዮ ሓደ ሓደ ይደሊ። ግዜ ከዓ ብኣፍልጦ ከምዚ ኣይንፈልጦን ከምዚ እንታይ ጌርና ንሪኦ ይመስለኪ? ኣብቲ ሓሳብኪ መታን ከራጉደልኪ። እዋ። ከም እቲ ናይ ሃይማኖታዊ በቃ ከምዚ ዓቢ ነገር እንዲ ግን ከምዚ ናብ ፍጽምና ገጽና ንርድኦ ካባይ ጀሚርኪ። እዋ። ኣብቲ ኣርት ስለ ዘለናስ በቃ ከምዚ ንኽብዶ። ኣብ ኩሉ ብዓብዪ ከማይ ቀንዲ ብሃይማኖትካ ምስታፍ ግን ጽቡቕ እዩ፣ ከም ዝበልከ እዩ። እዚ ሕጂ ክነግረክ፣ እዚ ኣብ ርእስና ዝመጽእ ዘሎ ሓሳባት፣ እዚ ጸላእ ሰናያት ናብኡ ናብ ፈጣሪ ንኸይንቐርብ፣ እቲ ሓሳባትና ንኸይሰምረና፣ ካብቲ ንሰርሖ፣ ካብቲ ንኸዶ ዓይነት ኣካይዳ ንላዕሊ ንኸይንኸይድ ዝገብሮ ጥበብ እዩ ኣብ ርእስና ካቢልና። ከይተጀመረ ዝፍጸም ነገር የለን። ናይ ብሓቂ። ኩሉ ግዜ። ሕጂ ማለት ዝያዳስ ናብኡስ ንሕና ኢና ሞር ከማን ክንጸቅጥ ዘለና። ምክንያቱ ንሕና ናይ ነብስና ኣይኮነን፣ ሕጂ ናይ ህዝቢ ኢና። እዎ፣ ናይ ህዝቢ ኢና፣ ናይ ብሓቂ፣ እዎ። ሕጂ ከምኡ ክሳብ ዝኾነስ ንሕና ሞር ዝያዳ ኩሉ ሰብ ማለት ኣብ ኦርቶዶክስ ጥራይ ዘይኮነ ኩሉ ሰብ በታ ዘላቶ እምነት ኣብ እምነቱስ ጽቡቕ ኣፍልጦ ክህልዎስ ይግባእ እዩ። ናይ ብሓቂ ንሳ ሓፍተይ እሞ ርሑስ በዓል ጥምቀት ከብለኪ። እሞ ከብለኪ ንስድራ ቤትኪ፣ መሳርሕትኺ። ንኹሉ ፋሚሊ፣ ንኹሉ ንስድራ ቤተይ፣ ንመሳርሕተይ፣ ብዓቢኡ ሃገራዊ ኣገልግሎት ወይ ምክልኻል ኤርትራ ርሑስ በዓል ጥምቀት ክብል ይደሊ። ብሓባር ማለት እዩ፣ ንኹሉ ሰብ። ሓራይ ንሳ ሓፍተይ የቐንየለይ። ኣሜን፣ የቐንየለይ። Thank you so much. Thank you። ሓራይ ሙሉእ ሽም መን ክብል ማማ? ኣነ ኣኽበረት ተኽለ እበሃል። ሓራይ። ምምሕዳርና ገጀረት፣ እንድነብረሉ ከዓ ምስ ደቀይ ኩሎም ብምልኦም ንዓመታ ከምዚ እዋን ነጽንሓና። ሓራይ፣ ሓራይ። ርሑስ በዓል ጥምቀት ይግበረልና። ኣሜን፣ ኣሜን። ሓራይ። ዓሚ እቲ ንዓመታ ከምዚ እዋን፣ ዓሚ ከምዚ እዋን ነርና። ንዓመታ ከዓ ከምዚ ብምልእና ሰሚርና ንምክልኻል ደለዉ ንኹሉ ህዝቢ ኤርትራ ከዓ ሰላም ኣውርደሉ። ኣሜን፣ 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 ኣሜን። ትማሊ ታቦት ኣውፂእኽን ዲኽን? ከመይ ኣሎ ውዒሉ? እወ፣ ጽቡቕ፣ ጽቡቕ፣ ጽቡቕ ርኢና፣ ስጋዕ ኣብዚ ብፂሕና ታቦትና። ሕጂ ከዓ ሎሚ ንግሆ ከዓኒ ምስ ጓለይ ከዓ ኣብዚ ክውዕል ከዓ ንዓመታ ከምዚ እዋን ነጽንሓና። ኣሜን፣ ኣሜን። እሞ ናይ ርሑስ በዓል ናይ ጥምቀት ናይ ዮሃና መልእኽቲ ክትብላ ዕድል ክበክን። ሕራይ፣ ኣነ ንበዓል ቤተይ ሳህለ ብርሃነ፣ ንኣሕዋተይ ኣብ ስዊድን ዘለዋ፣ ንኣሕዋተይ ኣብ ጀርመን ሆላንድ ዘለዋ፣ ንነዓዕልተይ ሕሞትሙተይ ስዊድን ዘለዉ ብምልኦም ርሑስ ኣውደ ዓመት እብል። ንጓለይ ስዊዝ ዘላ ምስ ሰብኣያ ምስ ወዳ፣ ወደይ ኡጋንዳ ዘሎ ምስ ደቁ ብምልኦም ህዝቢ ኤሪትራ ዮሃና እብል። ኣብዚ ዘላ ዴማርስ ጓለይ፣ ሉልያ ጓለይ በሮንቲ ደላ ንኹሎም ዮሃና። ኣነ እውን ንዓኺ ደጊመ ደጋጊመ ርሑስ በዓል ጥምቀት። ኣሜን። ንዓኻትኩም ከዓ ርሑስ በዓል እብለኩም ንምክልኻል ብምልኦም። ኣሜን፣ ኣሜን። እሞ እሳ ትዛረብ የለክ? እወ፣ ትዛረብ እየ። ኖ፣ ኖ፣ ዮሃና ትብል እያ። በሊ ዴማርሰይ። እንኳዕ ኣብቅዓና፣ ርሑስ በዓል ጥምቀት ይግበረልና። እንኳዕ ናብ ክቡር በዓል ጥምቀት በጻሕና። ንዓመታ ከምዚ እዋን ብሰላም ብፍቕሪ ብስኒት። ኣሜን፣ ኣሜን። ንኹሎም ስድራ ቤተይ ርሑስ በዓል ይብል። ንዓኺ ከዓ የቐንየለይ። የቐንየለይ። ንዓመታ ከምዚ እዋን። ኣሜን። ኣሜን፣ ኣነ እውን ርሑስ በዓል ጥምቀት ይግበረልና ኣለክን። የቐንየለይ። ሓራይ፣ ሓራይ ማሚተይ፣ እሺ። ኣሜን፣ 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 ኣሜን። ኣሜን፣ ኣሜን። ሓራይ፣ እሺ፣ ሓራይ፣ እሺ። ክቡራት ተዓዘብትና፣ መደባትና ከም ዝትርእይዎ ዘለኹም እዩ። በዓል ጥምቀት ኣብ ኣስመራ ኣብ ከባቢ ባሕቲ መስከረም ብድምቕ ዝበለ እዩ ዝበዓል ዘሎ። መደብና ተፈቲኹሞ ላይክ፣ ሼር፣ ሳብስክራይብ ኣይትረስዑ። ሙሉእ ሽም መን ክብል? ሽመይ ኣነ ሚካል እበሃል። ሚካል መን? ሚካል ብርሃነ እበሃል። ሓራይ ሚካል ሓፍተይ፣ በዓል ጥምቀት ከመይ ኣሎ? ጽቡቕ። ደሓን ድዩ? ከመይ ኣሎ ሃዋህው ጥምቀት? እግዚኣብሔር ይመስገን። ብጣዕሚ ጽቡቕ። ንዓመታ ከምዚ እዋን። ኣሜን፣ ኣሜን። የሕቢሩ። ሓራይ ሚኩ ሓፍተይ፣ ኣብዚኣ ክልተ ሰለስተ ሕቶ ኣለዋኒ። ትርጉም ጥምቀት እንታይ እዩ? ትርጉም ጥምቀት ዓቢ ሕቶ እንዲ ሓቂ ዘረባ። ጥምቀት ዓቢ ክቡር በዓል እዩ። ጎይታናን መድሓኒናን ኢየሱስ ክርስቶስ ዝተጠምቀሉ መዓልቲ እዩ፣ እዚ መዓልቲ እዚ ማለት እዩ። ጥምቀት ብዓብዩ ትርጉሙ ከዓኒ ጎይታሲ ብምኽንያት እዩ ተጠሚቑ። ጥምቀት ስለ ዘድልዮ ወይ ድማ ሓጢኣት ስለ ዘለዎ፣ ዝሕጸብ ሓጢኣት ስለ ዘለዎ ደይኮነስ፣ ንዓና ንስርየት ሓጢኣትና ኣብ ሩባ ዮርዳኖስ ንዝተደርበየ ናይ ሓጢኣትና ጽሑፍ ማለት፣ ሰይጣንሲ ንኣዳምን ሄዋንን ካብ ገነት ክሰጎም እንከሎ እንታይ ኢሉ እዩ ብማሕተም ወይ ድማ ብጽሑፍ ሒዙሎም ነይሩ? ኣብ እምኒ ወቒሩ፣ ኣዳም ገብሩ ለሰይጣን ንኣገልጋሊ ሰይጣን ምዃኑ፣ ሄዋን ድማ ኣገልጋሊት ናይ ሰይጣን ምዃናሲ ኣብ እምኒ ወቒሩ ጽሒፉሲ ደርቢዎ ነይሩ። እቲ ዝደርበየሉ ሩባ ወይ ድማ ማይ ድማ ኣበይ ነይሩ? ኣብ ሩባ ዮርዳኖስ እዩ ነይሩ። ስለዚ ጎይታና መድሓኒና ኢየሱስ ክርስቶስ ኣብ ሩባ ዮርዳኖስ መጠመቂኡ ምኽንያት ኣለዎ። ጥምቀት ንባዕሉ ጥምቀት ምምራጹ ወይ ድማ ምጥማቑ እውን ምኽንያት ኣለዎ ማለት እዩ። ስለዚ እቲ ዝዓበየ ምኽንያት ኣብ ሩባ ዮርዳኖስ መጠመቂኡ እተን ክልተ ኣእማን ናይ ሓጢኣት ናይ ኣዳምን ሄዋንን ዝተጻሕፈሉ ኣብ ሩባ ዮርዳኖስ ስለ ዝተደርበያ ማለት እዩ። እቶም ኮ ንሓጢኣትና ከጥፍእ፣ ንሓጢኣትና ክድምስስ፣ ሓራ ከውፀና ዝኽእል ንሱ ምዃኑ ብዕላማ ስለ ዝመፀ ድማ ብምኽንያት ጥምቀት ገይሩ ድማ ነተን ሓጢኣት ደምሲስወን ማለት እዩ። ኣብ ሩባ ዮርዳኖስ ምስ ተጠምቀ እቲ ሓጢኣት ብምሉኡ ተደምሲሱ። እንደገና ኣብ መስቀል ድማ፣ ኣብ መስቀል ተሰቒሉ ድማ መወዳእታ ንሰይጣን ተገይሩልና ጨፍሊቑ ኣሲሩ ነፃ ጌርና ማለት እዩ። ስለዚ ጥምቀት ዓቢ ትርጉም እዩ ዘለዎ ማለት እዩ። ሓጢኣትና ይደምስሰልና በዚ ኣጋጣሚ። ኣሜን፣ ኣሜን፣ ኣሜን። ካልኣይቲ ሕቶይ ከዓ ጎይታናን መድሓኒናን ኢየሱስ ክርስቶስ ኣብታ ዕለት ልደት ተወሊዱ፣ ልደት። ካብ ልደት ከዓ ከምዛ ሎማዓንቲ ጥምቀቱ። ኣብ ደቂ ሰባት ክንመጽእ ከለና ከዓ ደቂ ተባዕትዮ ኣብ 40 መዓልቲ ይጥመቑ፣ ደቂ ኣንስትዮ ከዓ ኣብ 80 መዓልቲ ይጥመቓ። እንታይ እዩ ፍልልዩ? ስለምንታይ? ጥልቂ ዘለዎ ክስታይ እንዲ ሓደ ሓደ ይዘተይ ኣሎ መስለኪ። ኣብ ከምዚ ልደት ንምንታይ ብሪጋ ዘይኮነ ልደት ቀሪቡ መስቀል ከምዚ ኮይኑ ገለ ዝብል ክስታይ መፀካ ይምሽ። ቤተክርስትያንና ግን ሓደ ከምዚ ዓቢ ሃፍቲ ኣለዋ። ብጣዕሚ ሰባት ንሕና ብቐሊሉ ዘይንፈልጦ፣ ክንፈልጦ ንኽእል ኢና፣ ግን ብሕመቕና ዘይንፈልጦ ነገር ክኸውን ይኽእል። ግን ባህሪ ሓሳብ ዝበሃል ኣቆፃፅራ ኣሎ ኣብ ቤተክርስትያንና ማለት እዩ። እዚ ባህሪ ሓሳብ እዚ ኣቦታት ኣብ ዮሃንስ፣ ሕጂ ዮሃንስ ኣውደ ዓመት ክኸውን ከሎ ማለት እዩ፣ እታ ዓመት እቲኣ ብምልእታ ኣብ ክንደይ ዕለት እንታይ ይውዕል፣ እንታይ መዓልቲ ኣበይ ይውዕል፣ ኩሉ ዝንገረልና መዓልቲ ሽዑ እዩ። ኣቦታት ቆፂሮም እቲ ቀመር ኩሉ ተወዲኡ ማለት እዩ ዝንገረና። ሕጂ ይቕሬታ፣ እታ ንምንታይ በበይኑ ኮይኑ ገለ እኳ ቅሩብ ክብል ክትብለ እንተኾነ፣ ግን ኣብታ ናይ ኣወዳት፣ ወዲ ኣብ 40 ጓል ድማ ኣብ 80 ንምንታይ ተጠመቐ ግን ኩሉ መሰረቱ ኩሉ ነገር ካብ ኣዴና ሄዋንን ኣቦና ኣዳምን እዩ ዝጅምር ምሽ። ስለዚ ሄዋን ኣብ 80 መዓልቲ፣ ኣዳም ድማ ኣብ 40 መዓልቲ ናብ ገነት ስለ ዝኣተዉ፣ ንገነት ክኣትዉ ከሎ ማለት እዩ። እዚኣ እታ ምኽንያት ማለት እዩ። ንሕና ኣብ 40 ኣብ ገነት መቸም ጎይታና መድሓኒና ኢየሱስ ክርስቶስ ኣብ ክንዲ ዝኣትዩ ክንብሎ ኣይንኽእል ኢና። ዋና ገነት ንሱ እዩ፣ ገለ ኩሉ። እግዚኣብሔር ሲ ዕላማ ገይሩ ንዓና ከድሕን እንተዘይኮይኑ ሲ ከም ሰብ ከጠመቕ፣ ከም ሰብ ክመውት፣ ከም ሰብ ኩሉ ነገር ናይ ሰብ ክገብር ዝግድዶ ነገር ኣይነበረን። ኣዳም ግን ፍጡር ሰብ እዩ። ኩሉ ዝገበሮ ከዓኒ ግድን ኮይንዎ እዩ ገይርዎ። ስለዚ ኩሉ ግድን ንሕና ብስርዓት ኢና ንገብሮ። ንሱ ግን ንዓና ክብል ስለ ዝኾነ ንምንታይ ከማና ገለ ኣይንብሎን ማለት እዩ። ንምንታይ ኣብ 40ን ኣብ 80ን ግን ኣብ 80 መዓልቲ ንገነት ዝኣተወሉ፣ ኣብ 40 መዓልቲ ድማ ንገነት ዝኣተወሉ መዓልታት ስለ ዝኾና ኣብ 40ን ኣብ 80ን ንጥመቕ ማለት እዩ። ዝተጋገዎ እንተሎ ጽቡቕ ኣለኺ። እግዚኣብሔር ይቕሬታ ኣነ እውን ክፈልጥ ኢለ እየ እዚ ሕቶ ኣቕሪበዮ። ምእመናን ከ ነዚ በዓል ብኸመይ የብዕልዎ? ስርዓት እዚ ኩሉ ጀሚሩ ታቦት ክሳብ ታቦት መፂኡ ክሳብ ናይ ቦታ ጥምቀት ዝበፅሕ ሲ ኩሉ እቲ ገባብ ስርዓት እስከ ግለፅለይ፣ ከመይ ነይሩ? ጥምቀት ኣበዓዕላና ሕጂ ድሮ ጥምቀት ኩሉ ግዜ ጋህድ ንብለን መዓልቲ ጾም ማለት እዩ። ጋህድ 24 ሰዓት ኢና ንጾሞ። 24 ሰዓት ድሕሪ ምጾምና ኸዓ ባህረ ጥምቀት መፂና ሓዲርና ቅዳሴ ምስ ተቐደሰ ንስዕል ማለት እዩ። ስለዚ ካብ ድሮ እዩ እቲ በዓል ዝጅምር። ካብ ድሮ ጼምካ ትውዕል፣ ኩሉ ነገርካ እሱር ኮይኑ ስጋኻ ተቐፂዓ ትውዕል ማለት እዩ። እግዚኣብሔር ይመስገን። ንፅባሒታ ከዓ ሕሩድካ ዲኻ በዓልካ ዲኻ መኽበር ማለት እዩ። ኣብ ማየ ጥምቀት ታቦት ብድሮ ሰዓት 3 ቀትሪ ታቦት ብምሉእ ናይ ቤተክርስትያንና ናብ ጥምቀት ሽዑ እዩ ድመፅእ። ትምህርተ ሰንበት እግዚኣብሔር ጸጋ የብዝሓሎም ብመዝሙር ዓጂቦም ዘምፅዎ ብድሮ እዩ ማለት እዩ። ብድሮ ኣብ ዝተራዮ ኣብ ዝረኣኹሞ ዳስ ታቦትና መፂኡ ሓዲሩ ሽዑ ንፅባሒታ ድማ ቅዳሴ ብስርዓት ኣሃዱ ኢሉ ጀሚሩ እቲ ስርዓት ቅዳሴ ይግበር። እቲ ዘሐጉሰኒ ነገር ኣብዛ መዓልቲ እዚኣ ዝጥመቑ ህፃናት ወላ ኣለዉ። ኣበይ እዮም ዝጥመቑ? ኣብ ቤተክርስትያናት ኣይኮኑ ዝጥመቑ። ሽዑ ታቦት ብምሉእ ስለ ዝመፅእ ዘሎ ኣብ ዳስ ጥምቀት እዮም ዝጥመቑ። ብጣዕሚ ደስ ዝብለኒ ኣጋጣሚ እያ እዚኣ። ሽዑ ቅዳሴ ከምቲ ንፈልጦ እዩ ኣሃዱ ኢሉ ጀሚሩ ብስርዓት ኩሉ ተወዲኡ፣ መዝሙራትና ተወዲኡ፣ ማይና ተገጭብና ከዓ ገዛና ንኸይድ። ናይ ብሓቂ ሚኪ ሓፍተይ የቐንየለይ። ሕጂ ከዓ ሓንቲ ሕቶ ንፊሊ ክሓተ እየ። ሚካል ጥራይ ደኣ ክትምልስ ፊሊ። ፊሊ ሓወይ። ጎይታናን መድሓኒናን ኢየሱስ ክርስቶስ ኣበይ ሩባ ተጠሚቑ? ቀላል እያ ጆኻ። ጎይታናን መድሓኒና ኢየሱስ ክርስቶስ ኣብ ሩባ ዮርዳኖስ። ምሉእ መልሲ። በዓልቲ ቤትካ ትምህርተ ሰንበት እያ፣ ንፉዓት ኢኹም ኣብ ሃይማኖትኩም። ቀጽልዎ። በዚ ምኽንያት በዓል ጥምቀት ከዓ ርሑስ በዓል ጥምቀት ክትብሉ ንፈተውትኹም ስድራ ቤትኩም ዕድል ክበኩም። ኣራይ። መጀመርያ ክብርን ምስጋናን ንልዑል እግዚኣብሔርና ይኹን። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ በዓል ክብል ይደሊ። ንስድራይ፣ ንኹሎም ፈተውትና ርሑስ በዓል። ከምዚ ንዓመታ ብሰላም ብፍቕሪ ምስ ሙሉእ ጥዕና ዘተሓቋቑፍ ግዜ ኸዓ የምፀልና። ኣሜን፣ ኣሜን። ፊሊ ሓወይ። ሚኩ ኸ? መጀመርታ ንልዑል እግዚኣብሔር ኣምላኽ ኣብዚ ሰዓት እዚ ዘብፅሐና፣ ምሽ ብምሕረቱ ብረድኤቱ ኢና ናብዚ ንበፅሕ። ናይ ብሓቂ። መጀመርታ ክብርን ምስጋናን ንዕኡ ይኹን። ኣሜን። ከምዚ ጥምቀቱ ድመፀ ጾምና ባሪኹ ድማ ትንሳኤ ድማ ብሰላም የጽንሐና፣ ኩሉ ይባርኸልና። ኣሜን። ሰላምታ ዮሃና ኩሉ ነገር ደብጽሐሎም ኩሉ ህዝቢ ኤርትራ ብዓብዩ ቅድሚ ሕጂ ዝፈልጠና ብዙሕ ስለ ዝኾነ ማለት እዩ። እዋ። ንዓኹም የቐንየልና ኸዓ። ርሑስ ኣውደ ዓመት። ኣሜን፣ ኣሜን። ብምሉኦም ኣብ ውሽጢ ኣብ ወጻኢ ዘለዉ ኣሕዋትና ብኣና ዝግደሱ ክሕግዙና ዝደልዩ ዝሕግዙና ምሽ ክሳብ ኣብዚ ደረጃ እውን ዘብጽሑና ኣሕዋትና ብምሉኦም ርሑስ በዓል ጥምቀት ክብሎም እደሊ። ብጣዕሚ ኢና ነመስግነኩም፣ ንፈትወኩም፣ ነፍቅረኩም። ንዓመታ ከምዚ እዋን ርሑስ በዓል። ሓራይ፣ ኣሜን። ቴንክ ዩ። ኣብ ዝሓለፈ ብገጻት ፌስቡክ፣ ኣብ ዩቲዩብ ከይጋገ፣ ኣብ ፌስቡክ ብዛዕባ ኩነታት ጥዕናኻ ተዘርጊሑ ነይሩ። ከመይ ኣለኻ ኩነታት ጥዕናኻ? ከመይ ኩነታት ኣለኻ? ፈተውቲ ኣለውኻ? በዚ ኣጋጣሚ ንሕና እውን ስለ ንከታተለካ ከመይ ኣለኻ ኩነታት ጥዕናኻ? መጀመርያ ዝኸድኩሉ ዕላማ ዱባይ ማለት እዩ። እዋ። ንሕክምና ኢለ እየ ከይደ። ኣቕርባ ማይክሮፎን ናባኻ። ኣጋጣሚ ኮይኑ ግን ከምቲ ዝረኣኹ ከም ተጸበኾ ኣይጸንሐን። ግን መቸም እግዚኣብሔር ይመስገን። እዋ። ብሕጂ ኩሉ እቲ ዝደልዮ ኩሉ ነገር ሲ ብሕጂ ንክኾነለይ ተስፋ ከምዛ ትርእይኒ ኢኹም። እግዚኣብሔር ይመስገን። እዛ ዝናፈቐትኒ ሰበይቲ እያ። እዋ። ተሓዋዊስና ኣለና። በዚ ኣጋጣሚ እዚ ከዓኒ እቶም ኩሎም ብኣይ ትግደሱ ኣሕዋተይ ብምልኣትኩም ክብረት ሃበለይ። ብጣዕሚ እዩ ደመስግን። ኣነ እውን ፊሊ ሓወይ ሙሉእ ጥዕና ይምነየልካ። የቐንየለይ ሚኩ ሓፍተይ፣ ርሑስ በዓል ጥምቀት ይግበረልና። ክብረት ሃበለይ፣ የቐንየለይ። ሓራይ ፊሊ ሓወይ፣ እሺ። ሚኩ ሓፍተይ፣ የቐንየለይ። ሓራይ፣ እሺ። ርሑስ ኣውደ ዓመት፣ የቐንየልና። ሓራይ፣ ኣሜን። እሺ፣ ብሩኽ መዓልቲ። ቴንክ ዩ። ቁስነይ፣ ሃዋህው በዓል ጥምቀት ከመይ ኣሎ? ማራ ገለ ዓይነት ጽቡቕ፣ ማራ ደስ ኢሉኒ። መጽየ ኣብዚ ምስታፈይ ከኣ ማራ ደስ ኢሉኒ ኣሎ፣ ሓቂ ምዝራብ። በዓል ጥምቀት ዳርጋ ዝሓለፈ ካምፓላ ኣዲስ ኣበባ ስለ ዝነበርክስ ተፈለየ ዶ? ማራ። ከመይ? እወ፣ ብጣዕሚ። እዚ ካብ ብንኣሽቱኻ ከለኻ ገለ ክስታይ ስለ ትገብሮ ገለ ኣሎ፣ ናቱ ዝኽርታት ከኣ ኣለዎ ገለ። ካልኣይ ኩሉ ነገሩ ማራ ደስ ኢሉኒ። ከምዚ መጽየ ምስታፈይ ቁሩብ 2 ዓመት 3 ዓመት ሲ ኣብዛ ኣይበዓልክዎን። እዋ። ሕጂ እዛ ስዋይ፣ ሕጂ ግን ደስ ኢሉኒ፣ ማራ ተሓጒሰ ሓቂ ምዝራብ። ናይ ብሓቂ ቁስነይ። ገለ ዓይነት ከኣ ኣሎ፣ ማራ ደስ ዝብል። እዋ፣ ማራ ጽቡቕ ቁስነይ። እንኳዕ ደሓን መጻኺ። ከመይ ጸኒሕኩም ስድራ? ስድራ ደሓን እዮም፣ እግዚኣብሔር ይመስገን። ደሓን ጽቡቕ ድዮም? ጸኒሖምኒ፣ ማራ። ኣብ በዓል ጥምቀት ከምዚ ክንሪኦ ከለና፣ ብበዓል መስቀል፣ ኣብ ዝተፈላለየ ኣብ በዓላት ከም ኣርቲስት ከመይ ኢና ንሕና ብሃይማኖት በዚ በዓል ምኽንያት ኣብ በዓል ጥምቀት፣ በዓል መስቀል፣ ቅዱስ ዮሃንስ፣ ብሓፈሻ ብዙሕ በዓላት ሃይማኖት ኣለና። ንሕና ከም ስነ ጥበባውያን ኣብ ሃይማኖትና ከመይ ኢና? ዋእ፣ ማራ ጽቡቕ። ከምዚ ምሽ ኣሎ፣ እዚ ጥራሕ ደይኮነሲ፣ ዋላ ማሕበራት ቤተክርስትያናት ኣለዋ፣ ኣርቲስት ኮይኖምሲ፣ እዋ። ማሕበር መዛሙራን ገለ መለ ገለሲ፣ ሕጂ ከማን ብዙሓት ኣጋጢሞሙኒ። እዋ። ዋላ ብቐዳማይ ዝነበረ እንታይ ዝበሃል? ዝሓለፈ እወ፣ ልደት፣ እዋ። ዝሓለፈ ልደት ገለሲ፣ ማራ ክስታይ፣ ሓቂ ምዝራብ ጽቡቕ ኣሎ። እዚ ኣርቲስት ማራ ኣብ ጎኒ ጎኒ እቲ ክስታዩ፣ ካብቲ ቤተክርስትያን፣ ካብቲ እንታይ ዝበሃልን ዘይምፍላዩ፣ እዋ። ማራ የሐጉሲኒ፣ ደስ ኢሉኒ ኣሎ። ደሓን ኢና ኸኣ፣ ከምቲ ዝግምቶ ኣይኮነን። ደሓን ኢና፣ ኣብ ሃይማኖትና ሲ፣ እወ፣ ይመጽእ፣ እወ። እንታይ ዲኻ፣ ካብ ሰብካ ኸኣ ዝፍለ ይብልካን ትኾን ንስኻ ማለት ኢኻ፣ ካብኡ ኢኻ ወጺኻ ገለ። እቲ ኣርት ሞያ እዩ፣ እቲ ኣብ ማሕበራዊ ህይወት ክኸውን ዘለዎ ከኣኒ ከምኡ ማለት እዩ። ሓቂኹ፣ ዝዓበየ ኸኣ ሃይማኖት ማለት እዩ። ኣብ ምስልምና ኹን፣ ኣብ ክርስትያን፣ ኣብ ኩሉ፣ ካልእ። እወ። ጽቡቕ ኣብቲ ዘለዎ እምነት ማለት እዩ። ናይ ብሓቂ። ከመይ ኣሎ ስራሕ ስነ ጥበብ? ቤላ፣ ጽቡቕ። ጀሚርክሎ ስራሕ? እወ፣ ስክሪፕትታት ክስታይ ገይረ ኣለኹ። ተቐበል ኣለኺ? ተቐቢለ ኣለኹ። ኣብዚ ቀረባ ግዜስ ናይ 2026 ኣለና። እወ። ክትጅምሪ ኢኺ ማለት እዩ። ግድን። ንሕና እውን ብሃንቀውታ ንጽበ ቁስነይ። ግድን ቁስነይ ማዓረይ። ብምኽንያት በዓል ጥምቀት፣ ርሑስ በዓል ጥምቀት ክትብሊ ንፈተውትኺ፣ ንስድራ ቤትኪ፣ እዋ። ዕድል ክበኪ። ከይፈላሊ ደኣ ትኽተል ንስኺ። ኣጆኺ ደሓነይ። ንመላእ ህዝቢ ኤርትራ፣ ብፍላይ ከኣ ንሓይልታት ምክልኻል፣ ኣብ ደገን ወጻእን፣ ኣብ ውሽጥን ኣብ ደገን ዘለዉ ኩሎም ቲፎዞና ይኹኑ፣ ብሓፈሻ ኩሉ ነዚ ናህና ክስታይ ዝኽተል ማለት እዩ። ከምኡ ከኣ ኣሕዋተይ ኣብቲ ዘለውዎ፣ መሳርሕተይ፣ ስድራይ፣ ኩሎም ማለት እዩ። ኩሎም ናይ ዮሃና መልእኽቲ ክብሎም እፈቱ። ንኩሎም ማለት እዩ። ኣሕዋተይ ኣብ ደዩ ዘለዉ፣ ኣብዚ ይኹኑ፣ ሰምሃር፣ ሜሮን፣ ምስኦም ከኣ ሳይሞን ዝበሃል ሓድሽ ካሚንግ ሱን ኣለና። ንሱ ከኣ ምስኦም በቃ ንኩሎም፣ ብሓፈሻ ንኩሉ መላእ ህዝቢ ኤርትራ ርሑስ በዓል ጥምቀት ክብሎ እፈቱ። ኣነ እውን ቅስነይ ምስ ስድራ ቤትኪ ምስ ፈተውትኺ ርሑስ በዓል ጥምቀት ንዓመታ ከምዚ እዋን። ኣሜን፣ ኣሜን ቅስነይ ማዕረይ። ቻው ቅስነይ። Thank you። ርሑስ በዓል። የቐንየለይ። ሰላም ሽኮሪናታት። ርሑስ በዓል ጥምቀት። Thank you፣ ኣሜን። መን ክብል ሙሉእ ስም? ደሊና ኣብርሃም በሃል። ሄርሜላ ኣብርሃም። ኣሕዋት ኢኽን? ኣሕዋት ኢና። ኣሰይ። መናቱ ዲኽን? ኣይኮንክን? ንመሳሰል ዶ? እንድዒ ቆርቆርዎ መስለኒ። ኖ፣ ኖ፣ ፊዚካልክን ግን መናቱ ትመስላ ምሽ? ንመስል ኢና። ከመይ ኣሎ ሃዋህው ጥምቀት? ጽቡቕ፣ ብጣዕሚ ጽቡቕ። ርሑስ በዓል። ጽቡቕ ጌርካ ዕልልና እስከ ደሉ። ከመይ ኣሎ በዓል ጥምቀት? ብጣዕሚ ጽቡቕ፣ ብድምቀት ተባዒሉ። ኣዝዩ ደስ ዘብል። ዓመት ዓመት ትመጻ ዲኽን ኣብዚ በዓል? እወ፣ ኩሉ ግዜ ኢና ንመጽእ። ብጣዕሚ ካብ ዓመት ናብ ዓመት ከዓ ኣዝዩ ደስ እናበለ እወ፣ እንዳደመቐ ዝያዳ እንዳጸበቐ መጽእ። እወ። ንሕና ከም መንእሰያት ኣብዚ ዘለና ሰዓት፣ እዚ ዘለናዮ ዕድመ ማለት እየ፣ ኣብ ሃይማኖትና ከመይ ኢና? ከመይ ትብሊ? እወ፣ በዚ ምኽንያት በዓል ጥምቀት ጌርናሲ ንሕና ነፍስና ንፍትሽ ከመይ ኢና? ማስ ጽቡቕ፣ ኣብ ጽቡቕ ኩነታት ኣለና። ማስ መንእሰያት ኩላትና ማስ ጻዕዳ ክዳን ገይሮም፣ ኣወዳት፣ ኣዋልድ፣ መዘምራን ገለ ማራ ኣብ ጽቡቕ ኩነታት ማራ ደስ ዘብል ከም ዝቕጽለልና ደስ ይብለካ። እግዚኣብሔር ይመስገን ናብዚ ክቡር በዓል ፍሉይ በዓል ብምዃኑ መጠን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጥምቀት ከምዚ ኢልና ተኣኻኺብና ምምጻእና ማራ ደስ ዝብለካ። ዋላ ናይቲ መንእሰይ ክሳይስ ማራ ደስ ዝብለካ፣ ብጣዕሚ ዘሐጉስ ነገር እዩ። ሶ ብጣዕሚ ጽቡቕ ኣሎ። እሺ፣ ሕራይ ጽቡቓት። ኣነ እኮ ክገድፈክን ኣይደለኹን፣ ግን ተሃዊኽና ኢልክና እምበር ብምኽንያት በዓል ጥምቀት፣ ርሑስ በዓል ጥምቀት ክትብላ ዕድል ክበክን እየ። መጀመርታ እግዚኣብሔር ይመስገን ናብዚ ደረጃ እዚ፣ ናብዚ በዓል እዚ ዘብጽሓና እግዚኣብሔር ይመስገን። ድሕሪኡ ንኹሉ መላእ ህዝቢ ኤርትራ፣ ንኣመንቲ ክርስትና እንኳዕ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ጥምቀት በዓል ኣብጽሓና። ኣሜን። ንዓመታ ከምዚ እዋን። እዋ። ደለኸ? Thank you። You're welcome። መጀመርታ ንኣምላኽና ክብሪ ምስጋና ንዑ ይኹን ኣብዚ ዕለት ዘብጽሓና። ብድሕሪኡ ንዓኺ ማራ ኢና ንፈትወኪ ከዓ by the way። ንኹሉ ኣማኒ ክርስትና፣ ንኹሉ ህዝቢ ኤርትራ እንኳዕ ናብ በዓለ ጥምቀት ብሰላም ኣብጽሓና። ርሑስ በዓል። Thank you። ኣሜን። የቐንየለይ። ኣነ እውን ንመላእ ስድራ ቤትክን ፈተውትኽን ርሑስ በዓል ጥምቀት። ንዓመታ ኣብዚኣ ቦታ ክሓተክን እየ። እሺ። ክቡራት ተዓዘብትና፣ ሕጂ ኸኣ ሓደ ስነ ጥበባዊ እየ ኣምፂኤልኩም ዘለኹ። ስነ ጥበባዊ ናትናኤል ኣብርሃም፣ ተዋሳኢ ማለት እዩ፣ መሳርሕተይ። ናታ ሓወይ፣ ከመይ ኣለኻ? ደሓን ዶ? እንኳዕ ደሓን መጻእካ። እንኳዕ ደሓን ጸናሕካ። ጽቡቕ ኣጋጣሚ እዩ። ጽቡቕ ኣጋጣሚ። ብዓብዩ እውን ትሳተፊ ኣለኹ። እወ፣ ናይ ብሓቂ። ርሑስ በዓል ጥምቀት። ኣሜን። የሕቢሩ ንኹላትኩም፣ ንዓኹም፣ ንህዝቢ ኤርትራ፣ ንኹሉ ርሑሳት በዓል። ኣሜን፣ ኣሜን። ከመይ ኣሎ ሃዋህው በዓል ጥምቀት? ሃዋህው በዓል ጥምቀት ከም ዝረኣኺ ሕጂ እኳ ዳርጋ ተፈጺሙ፣ ኩሉ ሰብ ኣብ ቤት እዩ ዝከባበዝ ዘሎ። ከም ዝረኣኺ ግን ብሰላም ብጽቡቕ ኩሉ ነገር ከኣ ብሰናይ ይሓልፍ ኣሎ ማለት እዩ። ካብ ንግሆ ርእየካ ዳርጋ ሰዓት 6 ገለ እንደ መጽኤ ናብዚ፣ ኣብቲ ቅድሚት ኔርካ። ነዊሕካኒ ከኣ ኣመና ሓጺረ እየ ግዲ መስለኒ። ክርእየካ ክሽገር ውዒለ። ከመይ ነይሩ? ካብ ንግሆ ኢኻ ተሳቲፍካ? ትምህርተ ሰንበት ኢኻ መስለኒ ናቲ ሓወይ። እወ፣ ትምህርተ ሰንበት እኳ ጃስት ኣገልጋሊ ኣነ ማለት ናብ ኩሉ ግቡእና ኢኻ መስለኒ። ኩሉ ሰብ ሓደ ሰብ ምፍጣሩ ብዛ ዓለም ከኣ ንእግዚኣብሔር ከገልግል እዩ። ጃስት ሕጂ ከምኡ ስለ ዝኾነ ሕጂ ከገልግል ውዒለ ማለት እዩ። ጥምቀት ክኸውን ከሎ ኣብ ዝተፈላለየ በዓላት ማለት እዩ። ዝሓለፈ እውን ልደት ከምኡ ዝተፈላለየ ኣጋጣሚ ስርኤካዮ። እወ፣ ብጣዕሚ ኣለዉ ከማን ብዙሓት ከማና ዝኣመሰሉ ኣርቲስት ስነ ጥበባውያን ገለ ኣብ እንዳ ማርያም ትምህርቲ ኣሎ፣ ኣብኡ እንዳተምሃሩ ኣብ ዝኾነ በዓላት ከምኡ ክሕገዝ ዘለዎ እንዳሓገዙ ክኸዱ ክብጻሕ ዘለዎ ገዳማት እንዳበጽሑ ዝኸዱ ኣርቲስት ኣለዉ። ኣነ ጥራይ በይነይ ኣይኮንኩን ማለት እዩ። ኣብ ጥምቀት ግን ከም ዝረኣኽና ምሽ ኣሎ ኦልሬዲ ኣብቲ ናይ መለኸት ምንፋሕ ገለገለ ኣለዉ። ንዖም ከነወሃህድ በዝኾኑ በዝኾኑ ታቦት ክዕጀብ ስለ ዘለዎ ድማ ነቲ ታቦት ክንዕጅብ ስለ ዝመጸና ድማ ብኸመይ እየ ካብ ንግሆ ኣብዚ ነይረ ማለት እዩ። ናይ ብሓቂ ጽቡቕ፣ ኣዝዩ ደስ ዝብለካ እዩ። ንዓኻ እውን ዕድመ ሃብካ። ኣብ ቤት እግዚኣብሔር ምዃንሲ ዓቢ ነገር እዩ እሞ ንሕና ከዓ ክንስዕበካ እቶም ተሪፍና ዘለና። እዋ ትስዕቡና ኣለኹም ናይ ኣለኹም መጺኹም እንዲኹም። ከም ኣርቲስት ኸ ንሕና ኣብዚ ሰዓት እዚ ክትሪኦ ከለኻ እዞም መንእሰያት ከመይ ኣብ ሃይማኖትና ወይ ከመይ ክንከይድ ኣለና ትብል? እዋ እዚኣ እኳ ብዓጺሩ እቶም ኣቦታት እንዲዮም ገልጽዋ ነይሮም፣ ግን ብሓፈሻ ግን ሃይማኖትና ንሳ እያ። ኦልሬዲ ኣቦታትካ ዘቑሙልካ ናይ ከመይ ተራ ኣለና ኣብቲ ሃይማኖትና ሲ ከመይ ኢና ከም ኣርቲስት? እው ተራ ደኣ ብጣዕሚ ጽቡቕ። ብጣዕሚ ከምዚ ምሽ ኣሎ ንሕና ኦልሬዲ ጸለውቲ ሰባት ክሳብ ዝኾና ንሕና ናብ ሕማቕ እንተ ደኣ ኸይና እቲ ሰብካ ናብ ሕማቕ ክኸይድ እንተ ደኣ ናብ ጽቡቕ ንመርሖ ኣለና ነቲ ህዝቢ ግን ናብ ጽቡቕ ንመርሖ ኣለና ማለት እዩ። ንኣብነት ኣብዚ ድርኢኻ ሰባት ውይ እዚ እኮ ክስቶ እዩ ክብለካ ከሎስ እንታይ ክገብር ደኣ መጺኡ ይብለካኒ። እዚ እኳ ድመጸስ ንሕና ከማን ክንመጽእ እንዳበለ እዩ ናብኡ ድመጽእ ማለት እዩ። ሕጂ ምስቲ ከምኡታት ገለገለኻ ጽቡቕ እቲ ሰብ ወላ ንዓኻ ተቐቢሉ እንኳዕ ደሓን መጻኹም ክብለካ ከሎ ወላ ኣብዚ ሲ ውይ፣ ከምዚ ደኣ ዘይትመስሉ ይብለካ። ሕጂ ንሕና ብልክዕ ኣብቲ ንዋስኦ፣ ተዋስኦ እዩ እምበር ንሕና ንኾነ ኣይኮናን። እዎ። ወይ እቲ ህይወትና ኣይኮነን ንሱ። እዎ፣ እቲ ሰብ ሕጂ ከምኡ ምስ ስለ ተኾምታ ዝርድኦ። ብልክዕ። እዎ። ሕጂ እቲ ሰብ ከምኡ ስለ ዝርድኦ፣ ሕጂ ጌጋ ርድኢት ንኸይሕዝ ድማ ኣብዚ ክርእየና ከሎ ኸኣ፣ ቧእ፣ ከምዚ እንድዮም፣ እዚ እኮ ከምዚ እዩ። ንኣብነት ኣብዛ ቅድም ኢላ ዝተፈጸመት ናይ ኤሪ ቲቪ ወዲ ሓኔጣ ኮይነ ሰሪሐ ነይረ። እዎ። ግን ብጣዕሚ በቃ ጨካን ስለ ዝነበረ እቲ ካራክተር ገለ ኣብዚ ቤተክርስትያን ክርእየካ ከሎ ገሊኡ ክሰጎካ ደሊ፣ ገለ እዎ። ግን ምስ ረኣየካ፣ ኦይ፣ መወዳእታ ንስሓ ዲኻ ኣቲኻ ገለ ብሉኻ። ሕጂ ምስቲ እዎ። ከምኡታት ገለ ገለ ብጣዕሚ እዩ ጽልወት ዘለና ኣብ እዎ። ከምዚ ማለት እዩ። እዎ። ስለዚ ክንቅጽሎን ክንበረታትዐሉን ከኣ ኣለና ማለት እዩ። ናይ ብሓቂ። በዚ ኣጋጣሚ ካብ ኣልዓልካዮ እዛ ምስቲ ካራክተር እኒኦም፣ እቲ ኦዲየንስ ሲ ነቲ ካራክተር ሲ ትኾኖ መስሎ። ንስኻ ትላበሶ ከም ዘለኻስ ኣይርድኦምን እዩ። ብፍሉይ ዘጋጠመትካ ኸ ካብዛ ወዲ ሓኔታ? እስከ ኦይ፣ መዓት ገለ? እዩ። እቲ ብፍሉይ። ኣብ ናይ ኤሪ ቲቪ እኳ ገሊጸ እየ ነይረ፣ እዎ። መዓት እዩ። ክሳብ እዎ። ካብ ቤተክርስትያን ምውጻእ፣ እንታይ ክትገብር መጺኻ? እወ፣ ከምኡታት ትብሉ። እንታይ ደኣ ገለ ገለ፣ ንስኻ እዎ። ከምዚ ዝገበርካስ ከምዚ ክትገብር? እዎ። ገሊኡ ሰብ፣ ብፍሉይ ግን ሓንቲ ቆልዓ ኸኣ ኣብ መንገዲ እንዳኸድና ከለናስ ኣብ ኣንጎሎ ኢና ተራኺብና። ውይ፣ ክጽልኣኒ ኢላትኒ። ሽዑ ወላ ሓንቲ ክብላ ኣይከኣልኩን። እዎ። ክመልሳ ኣይክእልኒ፣ ከብላ ኣይክእልኒ። እታ ጓልስ ማራ በቃ ሓሪቓ። እዎ። ገሊኦም ከኣ ብገለ ዓድታት፣ ገለ በዚ ደቀምሓረ ከኣ ትዛዊራ ነይረ ኸኣ። ኣነ ይፈልጦን እየ እቲ ቆልዓ፣ ግን ናይ ዚንጎ ሒዙ፣ ኣነ እኳ ወዲ ሓኔታ እየ ክብል ከሎ ክትሪኦ ከለኻ ከኣ፣ እዋ፣ ኣንታ ገለ ይድግፈካ፣ እዋ። ገለን ከኣ ስታይ ይገብር። እዋ፣ ሕጂ ናይ ምስ ተኾምታት ብሓቂ። ብዙሕ እዩ ዘጋጥም እዋ። ቅሱነይ። ስራሕካ ከመይ ኣሎ? ስነ ጥበብ? ስራሕ ደሓን እዩ። ኣምላኽ ይመስገን፣ ከመይ ኣሎ? ጽቡቕ ኣሎ። መገሻታት ተብዝሕ ኣለኻ። በዚ እዋ። በዓል ዱባይ ገለ ትንቀሳቐስ ኣለኻ፣ ሓቂ? እዋ፣ ብስራሕ እዩ። ገለ ከኣ በረኸት እዋ፣ ክንሳተፍካ ናብ ገለ ጽቡቕ፣ ገዳማት ናይ ብሓቂ ክንከይድ ጽቡቕ። ገለ። እዋ፣ ሰናይ ነገር እዩ። እሞ ናቱ ሓወይ ከይሒዘካ፣ መወዳእታ ብምኽንያት በዓል ጥምቀት፣ ርሑስ በዓል ጥምቀት ክትብል ዕድል ክበካ። ብሓፈሻ እኮ ናብዚ ዘብጽሓና ልኡል ባህሪ እግዚኣብሔር ዝተኸበረን ዝተመስገነን ይኹን። ብዓብዩ ንየሕዋተይ፣ ንስድራይ፣ ንመላእ ህዝቢ ኤርትራ፣ ንዓኹም ከኣ ማለት እዩ። ብዓብዩ ንኹሉ ሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ዮሃና እንኳዕ ናብዚ ኣብቅዓና፣ ርሑስ ሓድሽ ዓመት ከኣ እብሎም ማለት እዩ። ኣሜን፣ ኣሜን። ናቱ ሓወይ የቐንየለይ። ብጣዕሚ እየ ዘመስግነካ። ኣሜን። ሰላም። ቴንክ ዩ ናቱ ሰላም ሓወይ። ኩኑ። እሺ፣ እሺ፣ እሺ። ብሩኽ ቅነ። ቻው። ተኸታተልቲ ሰብ ገዛ መደበይ ከምዚ ክትርእይዎ ዝወዓልኩም እዩ። ርሑስ በዓል ጥምቀት ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘለኹም ንዓመታ ከምዚ እዋን ሰላም ቅነ።